ናይታ ሰላም ምጥራ ሪእኽዮ ዶ? ኣውፂኦሞ ድዮም? ርእየ ንሕድ ገለ ኸውን ኣብኡ። ኣብ ቅድሚ ኣምላኽ። ናይቲ ናይጀርያ ኤክስ ከማን ንስከንፈሩ። ሄዳ። ኣምላኽ እኳ ብዕራይ ሂበካ እምበር ሓሪሱ ይብልዓካ ኢሎምካ። ሕረሰኒ። ሰላም ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ እያ ተመሊሰ መጽየ እኒአኹ። ዳግም ኣንቲ ዘለኹም ዝመጻኹ ቪድዮታት ንኣኹም ምሳኹም ዝናነይና ደስ ዝባሎ ቪድዮታት እዩ ዘለኹም መጽየ እኒአኹ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ነዚ ቻናል ኩራት ኣዘውቲ። እስከ ከም መጀመሪ ቪድዮና ኮን ብዛ ዘላ ናይ ዝሓፍትና ቪድዮ እስኪ ንጀምር። ንዓይ ትገርመኒ ናይ ሓበሻ ወዳትሲ እንታይ ኢኹም መስተ ከይሰተኹም መስከን ከን ከን ከምዚኣ ኣንጭዋ ስቕ ትብሉ። መስተ ምስ ሰተኹም በቃ ሓፍ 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 ባእሲ ዘሎ እምኒ ምስንዳው በቃ out nowhere በቃ ኣንበሳኹም ይወፅእ። ካበይ ይመፅእ ሽዑ እቲ ኣንበሳ ገለ? መስተ ሕማቕ እንዲ በይዛኹም፣ መስተ ርጉም እዩ። እስኪ መስተ ዝሰትዩ ሰባት ሓደ ሓደ ጻሕፉ። ማለት መስተ ሰቲኹም ከምዚ ዓይነት ኤነርጂ ዝመጸኩም ናብ ናይ ባእሲ ናይ ሰብ ምቕታል ክሳብ ከምኡ ይበጽሖም። እዞም ሓደ ሓደ ክሰኽሩ ክሰትዩ ተሎ ከቢድ እዩ። እና እስኪ ሓሳብኩም ኮመንት እናገለጽኩም። ንዓይ ካበይ ይመጽእ? መስተ ግድን መስተ ክሰትዩ ኣለኩም ክትፈጋግኡ። ዋ፣ እንተኾንኩም ደይ ትፈጋግኡ ብዘይ መስተ? ብዘይ መስተ እኮ ክትፈጋግኡ ትኽእሉ ኢኹም። ካበይ ክመጽእ? ወይ ጉድ፣ ተኣምር እዩ ትምሳት። እሺ፣ ሓሳብኩም ኮመንት እናገለጽኩም። እስኪ ኣብዚ እኒኣ ሓፍትና ከዓ ንሰብኣያ ደርፊ ትደርፈሉ ኣላ፣ ብኸመይ ዓይነት ገንዘብ ከም ትልምኖ እዩ እቲ ደርፊ። እስኪ ንረዮ። ደንቆሮ ሰብኣይ፣ ደንቆሮ ሰብኣይ፣ ሰልዲ ሃበኒ፣ ኣታ ደንቆሮ። ዋ፣ ማለት ሰልዲ ሃበኒ እናበልካስ ደንቆሮ። ንሕና ቀደም ንፈልጥ፣ ሰብኣይ ገንዘብ ክልመን ተሎ፣ ሰልዲ ክትልምኖ ተለዋ፣ እናለመና፣ እናደረፋ፣ ጽቡቕ ደርፊ እናደረፋ፣ እናሞገሳ እየን ዝልምና ነይረን። እዛ ሓፍትና እዚኣ ግን ፍልይቲ ድያ ኣሕዋት? እዎ። ሰብኣይ ይድለኒ እዩ ንገዛ ካራይ፣ ይድለኒ እዩ ንገዛ ካራይ፣ 50 ወላ 100፣ 50 ንስጋይ፣ ኣታ ደንቆሮ ሰብኣይ፣ 500 ደልየ ወላ 1000። ሕራይ። የለይ። ዋ። ሕራይ። ከይትዋ፣ ብህምዚ ዝለመነትካ ጓል ከይትዋ። ዋ። ገንዘብ እስኻ እኮ ከመይ ጌርካ ከም ተምጽኦ ትፈልጦ ኢኻ ብሮ። ኣውን፣ ኣውን፣ መከራኦም ከይትብሎ። ኣብዚ ኸዓ እስኪ ሕረሰኒ። ኧረ። ኣምላኽ እኳ ብዕራይ ሂበካ እምበር ሓሪሱ ይብልዓካ ኢሎምካ። ሕረሰኒ። ሕረሰኒ። ኧረ በስመ ኣብ፣ ኧረ በስመ ኣብ። ሕረሰኒ። ኧረ፣ ኧረ፣ ኧረ በይዛኽን፣ ኧረ በይዛኽን። እሺ፣ ይኹን። እንታይ ኢላ? ንዘሮም ንሕደገሉ። ቤብ፣ ኣነ ንስኽን ንኣስታት ሓደ ዓመት ዝኣክል ኣብ ፍቕሪ ጸኒሕና ኣለና። ሕጂ እዚ ፍቕርና ኸኣ ናብ ዓራት ክወስዶ ደልየ ኣለኹ። እንታይ ኢልካኒ? ማለተይ መርዓ፣ መርዓ፣ መርዓ ክብል እየ፣ መርዓ ዝብል ኣፍ እዩ። ማለት መርዓ ተኢልካ ኸኣ ጽባሕ ንግሆ ኸኣ ቆልዓ ክትብል ኢኻ። ቆልዓ ኸኣ ስቕ ኢሉ ዝመጽእ ነገር ኣይኮነን። ቆልዓ ንምምጻእ ኸኣ ክትንቀሳቐስ ክትኽእል ኣለካ። ምንቅስቓስ፣ ምንቅስቓስ ስፖርት ማለትካ ድዩ? እወ፣ ከምኢታት ስፖርት ዳርጋ ክትብልዮ ትኽእሊ ኢኺ። ናይ ዓራት ፑሽ ኣፕ ማለት እዩ። ናይ ዓራት ፑሽ ኣፕ ገለ ክብሉ ሰሚዕኺ ትፈልጥን? ሶሪ፣ ኣይፈልጥን እየ። ወላ ኣነ ኣይፈልጥን እየ። እንታይ ይብለኪ ኣለኹ መሲልኪ? ሓንሳብ እውን ፍቕሪ ብስምዒት ይግለጽ እዩ። ብስምዒት ከመይ ገይረ ከረድኣኪ ወደይ? ንኣብነት ኣብ ፊልሚ ክልተ ፍቑራት ዝደቀሱሉ ዓራት ሓንሳብ ይንቁ እዩ። እሞ እንታይ ኮይኑ እዩ ዝንቁ? ደብዳብ በዚሑ። ኣይርዳእን እዚኣ። እዋ፣ ቤብ፣ ኣይርድኣክን ድዩ? ኣነ ዝብለኪ ዘለኹሲ ምሕራም በዚሕኒ፣ ዓመት ሙሉእ ተሓሪመ ይእኸለኒ። ሓራም? ሓራም ዲኻ ኢልካኒ? እዋ፣ ኣቲ ናይ ምንታይ ሓራም? ሓራም ኣይበልኩኽን፣ ኣነ ምሕራም ኢለኪ። እዋ፣ እዚ ዓመት ሙሉእ ዝቐለብኩኺ በርገር ሓቀይ ርእስኺ ደፊንዎ? ብጣዕሚ። እንታይ መዓት እዩ ወደይ? ወይ መዓልቲ ኢላ ብርኽቲ። ከም ዝመስለኒ ቤብ ፕራክቲስ የድልየኪ ኣሎ። እንታይ ማለትካ እዩ? ንሱ ኣብ መደቀሲና ኮይነ ክምህረኪ እየ። ኣብኡ እዩ ዝርዳእኪ። እሺ፣ እሺ፣ ናጽል ሸላ ግን። እሞ እንታይ ክትምርዓው ገለገለ ትሓስቢ ኣለኺ ማለት እዩ? ምሳኻ ተኾይነ እወ። ወእስኪ ክርእየኪ ተስእ፣ እንታይ ትጥብኩ ዘለው ድዩ ዘሎ? ከምዚ። ኣይ ሸላ። ኣይ ሸላ፣ ኣይ። እስከ ቢዶ ክፈትዮ ክንርእየኪ። እዋ፣ እሞ ኣብ ስራሕ እንዲ ዘለኹ። ከላ ኩላትና ኣብ ስራሕ ኣለና፣ ዋላ ንሕና እውን ካብ ጽባሕ ሰኑይ እንዲ ጽባሕ። ጽባሕ ስራሕ እንዲና፣ ንዕንዲ ክፈት የቢደ፣ እንታይ ስራሕ ድየ ዘለኹ? ሰንበት ምድሪ። ኦይ፣ ኦይ፣ ኦይ። ክንደይ ደኣ ትድጉልጽ ኢኺ? እሺ፣ ንቐጽል። ህዝቢ ሓሚሙ። እንታይ ሃይማኖትካ ተበልካኒ፣ ኣነ ኤርትራዊነት እዩ ሃይማኖተይ። ኣነ ክርስትያን እየ፣ ኣነ እስላም እየ። ኣነ ኩልኹም እየ። ወላሂ ለቶፕ፣ ወላሂ ለዓዚም ኖ ጉዲስ ሓራም፣ ሓራም። ረቢ ኣይፈቱን። ዋ፣ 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 እንታይ ኩሉ ኢለ። ኣብ ሓንቲ ርገጽ፣ ኣቦ፣ ኣብ ሓንቲ ርገጹ። ዋ። ያ፣ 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 ያ። ላላ ዓዚም እዚኣ የለኹላን። ሸይጣን ኣውፃ፣ በስመ ኣብ ወመንፈስ ቅዱስ። ቻው፣ ሰላም ላይ ትግበረልኩም ባባ። ይገርም እዩ። ማለት ኣብ ሓደ ርገጹ ኣቦ። ስዊልካ ኩሉ ዶ ኣነ ሙስሊም እየ፣ ኣነ ክርስትያን እየ፣ ኩሉ እዩ፣ ኩሉ እዩ ሃይማኖተይ። ወይ ጉድ፣ ከቢድ እዩ፣ ከቢድ እዩ ትምሳል። እሺ፣ እሺ። ንቕጽል። ሰላም። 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 ከመይ፣ ከመይ? ከመይ፣ ከመይ? ሰላም፣ ሰላም። ደሓን ዶ መን እዩ? ማነጋ፣ ኦ፣ ኣቦ ሰዲ ማነጋ ዓርከይ። ትግርኛ፣ ሰላም ድዩ፣ ኣቦ ሰዲ? ኣፖስታ፣ ኣፖስታ ናይ። ቤላ፣ ቤላ፣ እግዚኣብሔር ይመስገን። ከመይ ጥዕና? ሰላማት፣ ሆሊክ። ሰላማት። ኣታ ክንደይ ናይ ቲክቶክ ጸበቢኩም መጺኹም እምበር። ሰብ በዚሕኩም፣ እንዳበዛሕኩም በዚሕኩም። እዛ ቆልዓ እንታይ እያ? ክንደይ ኣፍ፣ ክንደይ ንሽላል ተኣፋ? ድንግል እያ ዘላ። ድንግል ድያ? እሺ፣ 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 ንቐጽል እስኪ፣ ኣብዚ ኸዓ እስኪ። እዛ ቪድዮ እዚኣ ንወዳት እያ፣ ኩላኻ ወዲ ተኣከብ፣ ተኣከብ፣ ተኣከብ። ጓል ተኾንኪ ትምልከተክን እያ፣ ኣብኣ ኮለኽን ንላዕሊ ተኣከብ። እሺ፣ ሕለፋ። ስምዖ እንዶ ደቂ ሹቐይ። ከመይ፣ ከመይ ዳየን እዘን ኣዋልድና ኮይነን ዳ፣ ከመይ ዳየን መጻጽየን ዘለዋ ዳ፣ ጽቡቓ ኮይነን ኩለን። ኩለን በቃ ሓንቲ ካብቲ ሓንቲ ትጽብቕ፣ በቃ ኩለን መጻጽየን። ኣነ ሰለስተ ወርሒ ካብዛ ቪድዮ፣ ካብዛ ቲክቶክ ጠፊኤ ነይረ። ሕጂ ተረኣኹ፣ ኩሎም ክሽኩራ መዓት በቃ ሜክኣበን ኣይትበል፣ ገለ ኣይትበል። ትማሊ፣ ትማሊ ሜክኣፕ ገይረን ኣይክእላ፣ ገለ ኣይክእላ፣ በቃ ፍርቂ ገጸን ሜክኣፕ ገይረን፣ ፍርቂ ገጸን ርስዖ ድየን፣ ዋላ እንታይ እየን፣ ብዘይ ሜክኣፕ መጻ ነይረን ወይ ወጻ ነይረን። ሕጂ ተረኣኻስ ኩሎም ክሽኩራ መዓት ገለ ዓይነት ግሎው ኣፕ ንግሎው ኣፕ ኮይኖም በቃ። ከመይ ከመይ ዳ ያረድዎና ባብጃኹም ኢለኩም። ምርዳእ ኣብዩኒ ኣሎ፣ ምርዳእ ኣብዩኒ ኣሎ። ወይስ ኣብ በይነይ? ኣብ በይነይ ድዩ ዋላ እዘን ኣዋልድና ተቐይረን እየን መልክዐን ኣይትበል፣ ስታይለን ኣይትበል፣ ስታይል ከኣ እሞ ግደፎ። ትማሊ፣ ትማሊ ጅንስ ጌራ፣ ብጫ ጎልፎ ኣዲዳስ ጫማ ጌራ ትኸይድ ነበረት። ሕጂ ስታይል ኣይትበል፣ ገለ ኣይትበል፣ ኩለን መጻጽየን ዝዓርከይ። ከምዚ ኮይነ ደኣ እሞ በቃ ጽባሕ ንግሆ ክርስዓና እየን፣ ኣይንፈልጠኩምን ኢና ክብላና እየን። ተዲኹም? ኩለን ግሎው ኣፕ ድመጸን ኣዋልድ ከኣ ኣብዚ ሕጂ ተስተውዒልክለን ከምዚ እየን ዝብላ። ተረዲእኩም ኣሎ እዚ እንታይ ምዃኑ? ነፊረ ይተርክበኒ ኢኻ ትብለካ ኣላ ወዲ ሹቕ። ከይዳ ተወንጪፋ ዝዓርከይ። ወይ ጉድ። እስኪ ኣሕዋት ናይ ዝሓውና ቪድዮ ከም ዝሪአኹሞ እዩ ዝመስል። ሓቁ እዩ። እስኪ ሓሳብኩም ኮመንት እናገለጽኩም በተለይ ኣዋልድ ሓሳብክን ኮመንት እናገለጽክን። እስኪ እዚ ከዓ ናይ መጨረሻ ቪድዮና ኮን ኣብዚ ዘሎ ቪድዮ እስኪ ርኢና ንመለስ ኣሕዋት። ናይታ ሰላም ምጥራር ሪእኽዮ ዶ? ኣውፂኦሞ ድዮም? ውይ፣ ርእየ ንክዲ ገለ ኸውን ኣብኡ። ኣብ ቅድሚ ኣምላኽ? ናይ ናይጀርያ ኤክስ ከማን ንሽከርሸሩ። እስኪ ኣሕዋት እቲ ቪድዮ ከምቲ ዝሪአኹሞ እዩ ዝመስል። ሓሳብ እንተሃልይኩም ሓሳብኩም ኮመንት እናገለጽኩም ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ።